إذاعة إرينا، صوت مستقل لإريتريا. ይኣክል ንበል ኩሉና፣ ኩሉና። ንሰላምን ኢና፣ ኩሉና። ይኣክል ንበል ኩሉና፣ ኩሉና። ንሕግን ቅዋም ኢና፣ ኩሉና። እዚ ድምፂ ዓለም ለኻዊ ምንቅስቓስ ይኣክል ኤርትራውያን እዩ። እዚ መደብ እዚ ብሓልዮት ዓለም ለኻዊ ምንቅስቓስ ይኣክል ኤርትራውያን ኣብ ራድዮ ኤረና ዝመሓላለፍ ሰሙናዊ መደብ እዩ። ዓለም ለኻዊ ምንቅስቓስ ይኣክል ኤርትራውያን ኣብ ኤርትራ ልዕልና ሕጊ ክነግስን ብቕዋም እትመሓደር ሃገር ክፈጥርን ዝቃለስ ህዝባዊ ምንቅስቓስ እዩ። መደባት ዓለም ለኻዊ ምንቅስቓስ ይኣክል ኣብ ሰሙን ሓደ ግዜ ብሬድዮ፣ ቴሌቪዥንን ብዝተፈላለዩ ማሕበራዊ መራኸቢታትን ይፍኖ። ይኣክል ንበል ኩሉና፣ ኩሉና። ንሰላምን ኢና፣ ኩሉና። ይኣክል ንበል ኩሉና፣ ኩሉና። ንሕግን ቅዋም ኢና፣ ኩሉና። ስርዓት ህግደፍ ፍጹም ክጽወር ዘይብሉ ስርዓት እዩ። ሃገርና ኤርትራ ንልዕሊ 30 ዓመታት ካብ ኩሉ ልምዓታዊ ጉዳያት ክትሕረም ጸኒሓ ኣላ። ብዝኾነ መዐቀንን ኣብ ዝኾነ እዋንን ከኣ ፈጺሙ ምኽኑይ ክኸውን ዝኽእል ኣይኮነን። ብኲናትን ግዳማዊ ሓይልታትን እናተመኻነየ ዝቕጽል ናይ ልምዓት ብኩራት ትማሊ ይኹን ሎሚ ብትሪ ክብዳህ ይግባእ። ንስርዓት ህግደፍ ክንቃወሞ እምበር ክንድግፎ ዘኽእል ባይታ ፍጹም የለን። ኣብዚ ጉዳይ እዚ መላእ ህዝቢ ኤርትራ ሓደ ዓይነት መርገጺ ክህልዎ ይግባእ። ዓመት መጸ መኸተ ልምዓት ዝብል ጭርሖ ብምልዓል ትህነጽን ትምዕብልን ሃገር የላን። ዘይምኽኑይ ዕንቅፋትን ባዶ መብጽዓን ገለ ካብቶም ንሃገርና ኤርትራ ሓሊኾም ሒዞማ ዘለዉ ንብርሰት ናይዛ ሃገር ተባሂሎም በቲ ኣብ ኣስመራ ዘሎ ናይ ሓደ ሰብ ስርዓት ዝተሃንደሱ እዮም። እስኪ ንድሕሪት ተመሊስና ነቶም ኣብ ግዜ ገድሊ ህዝቢ ኤርትራ ዝነበሩ ኣገረምቲ ናይ ልምዓት መደባትን ዝተገብሩ ስራሓትን ንመልከት። ገድሊ ኤርትራ ቅድሚ ምምጻእ ናጽነት ኣብ ዝነበሩ ናይ ኲናት ዓመታት ምስቲ ኩሉ ዝነበረ ወራራትን ዕረፍቲ ዘይህብ ናይ ነፈርቲ ደብዳባትን ፋብሪካታት ተኺሉ እዩ። ኣብ ትሕቲ በዓትን ጎዳጉድን ዝተሰረታ ኣፍረይቲ ፋብሪካታት ብመጠኑ ንተጋዳላይን ኣብ ሳሕልን ባርካን ዝነበረ ህዝብን ኣገልግሎት ይህባ ነይረን እየን። ሳላቶም ስለ ህዝብን ሃገርን ዝሓስቡ ምሁራት ተጋደልትን ናይ ደገ ደገፍቶምን ፋብሪካ መድሃኒት፣ ፋብሪካ መግቢ ቆልዑ DMK፣ ፋብሪካ መነጽር ዓይኒ ፍሬድ ሆሎውስ፣ ፋብሪካ መንዲል ንጽህና ደቂ ኣንስትዮ፣ ከምኡ እውን ዓበይቲ መካይን ዝጽገናሉ ጋራጃትን ወታደራዊ ጀላቡ ዝስንዓሉ ካልእን ከም ዝነበረ ናይ ትማሊ ትዝታ እዩ። እሞ ሕጂ ደኣ እንታይ ስለ ዝተሰኣነ እዩ ኤርትራ ሃገርና ካብ ልምዓት ቦኺራ ዘላ? ብጀካ እቲ በብእዋኑ ዝቐርብ ኣብ ባይታ ዘየሎ ምኽንያት፣ ካልእ ክጭበጥ ዝኽእል ምኽንያት የለን። ወያነን ኣሜሪካን ካብ ልምዓት ዘብኩሩና እንተኾይኖም፣ እታ ንኹሉ ስዒራ ናይ ኣፍሪቃ ኣብነት ኮይና እንብላ ኤርትራ ደኣ ኣበይ ተሸርበት? ህግደፍ ክጽወር ዘይብሉ ብልሽው ስርዓት ምዃኑ ወግሐ ጸብሐ ክቃላዕ ጥራይ እዩ ዘለዎ። ጠንቂ ናይዚ ኩሉ ቁጠባዊ ዕንወት ከኣ ሓደን ንሱን ጥራይ እዩ። ዳግመ ህንጸት ሃገር እምበኣር ብኹናት ይኹን ግዳማዊ ተጻብኦታት ከም ዝመኻነ ጌርካ ከተጓናድቦ ምፍታን ሸፈጥ ጥራይ እዩ። ስለምንታይ ግን ስርዓት ህግደፍ ክልተ ተገራጨውቲ ዝኾኑ መልእኽትታት ዘመሓላልፍ? በቲ ሓደ ዓንቂጾምና እምበር ተኣምር ምሰራሕና ኔርና ይብል፣ በቲ ካልእ ብውሽጣዊ ዓቕምና ሃገርና ንሃንጽ ኣለና እንዳበለ ኣብታ ሓንትን ናይ ፕሮፓጋንዳ መሳርሒት ዝኾነት ቴሌቪዥን ከደናግር ይፍትን። ሸፈጥን ምድንጋርን ህግደፍ ክብዳህ እምበር ክረዓም ዘለዎ ኣይኮነን። ሃገርና ኤርትራ ብባህርያዊ ሃብቲ ልዕሊ ሰባ እምበር ትሕቲ ሰባ ኣይኮነትን። ነዚ ከረድእ ዝኽእል ዓለማዊ ጸብጻብ ማእለያ የብሉን። ይኹን እምበር፣ ኤርትራ ሎሚ ሓንቲ ካብተን ብድሕረት ቁጠባን ትምህርትን ዝሳቐያ ዘለዋ ውሑዳት ሃገራት ዓለምና ኮይና ኣላ። እዚ ተረኽቦ እዚ ብመደብ ዝተሃንደሰ እምበር፣ ኤርትራ ሰብኣዊ ኮነ ባህርያዊ ጸጋታታ ትሕቲ ካልኦት ሃገራት ስለ ዝኾነት ኣይኮነትን። ተሓታቲ ናይዚ ኣብ ሃገርና ወሪዱ ዘሎ ኩለንተናዊ ዕንወት፣ ወያነ ወይ ኣሜሪካ ዘይኮኑ፣ እቲ ብብርሰትናን ድኽነትናን ዝስሕቕ ዘሎ ገባቲ ስርዓት ህግደፍ ጥራይ እዩ። ኣብ ዝሓለፉ 34 ዓመታት፣ ስርዓት ኣስመራ ምስ ኩለን ሃገራት ከባቢናን ዓለምናን ተመሓዝዩ፣ ምስ ኩለን ሃገራት ከባቢናን ዓለምናን ከኣ ተናኺሱ እዩ። ስለዚ፣ ግዜኡ ኣብ ምስ ሃገራት ምንኻስ ዘሕለፈ ስርዓት ከመይ ገይሩ ኣብ ጎደና ልምዓት ክጓዓዝ ይሓስብ? ምስዘን ሃገራት እዚኣተን ከመይ ኣቢሉ ቁጠባዊ ምሕዝነት ክገብር ይኽእል? ስርዓት ህግደፍ ብባህሪኡ ንልምዓት ተባሂሉ ዝቖመ ውድብ ኣይኮነን። ዕላምኡ ንሱ ስለ ዝኾነ እዩ ኸኣ ብግስ ከይበለ ንብረት መንግስቲ ክግብት ዝጀመረ። ኣበየ ኤምባስታት ዝእከብ ገንዘብ ናይ ህግደፍ እምበኣር ናይ መንግስቲ ወይ ናይ ህዝቢ ኣይኮነን። ኣብ ልምዓት ሃገር ዝውዕል እውን ኣይኮነን። ስለዚ ኢና ኸኣ ኣብ ኤርትራ ዘሎ ስርዓት ገባቲ ስርዓት እዩ እንብሎ። ገባቲ ስርዓት ከኣ ብዝኾነ መዐቀኒ ክእለ እምበር ክጽወር ዘለዎ ስርዓት ኣይኮነን። ሕጂ እውን ከምቲ ኩሉ ግዜ እንብሎ፣ ጸላኢ ህዝቢ ኤርትራ ኣብ ከብዲ ዓዲ እዩ ዘሎ። ኣብ ኣሜሪካ ይኹን ኣብ ትግራይ፣ ኣብ ኢትዮጵያ ይኹን ኣብ ሱዳን ፍጹም የለን። ን34 ዓመታት ዝሰማዕናዮ ኣብ ባይታ ዘየሎ መመኽነይታታትን ባዶ መብጽዓን ናብ ኲናት ክወስደና እንተዘይኮይኑ ናብ ልምዓት ክወስድ ዝኽእል ኣይኮነን። ምኽንያቱ ኣንጻር ባህርን ዕላማን ስርዓት ህግደፍ እዩ። ናብ ቀልብና ተመሊስና ሓንሳብን ንሓዋሩን ካብዚ ጸረ ልምዓት ዝኾነ ስርዓት ክንገላገል መሳርዕና ምምዕርራይ ከድልየና እዩ። ዓለም ለኻዊ ህዝባዊ ምንቅስቓስ ይኣክል ኤርትራውያን፣ ህዝባውነት፣ ጽምዶ፣ ሓደ ጸላኢ። 12 ሰነ 2025። ይኣክል ንበል ኩሉና፣ ኩሉና፣ ንሰላምን ኢና፣ ኩሉና፣ ይኣክል ንበል ኩሉና፣ ኩሉና፣ ሕግን ቅዋም ኢና፣ ኩሉና። ሬድዮ ኤረና። ሬድዮ ኤረና ካብ ከተማ ፓሪስ ዝመሓላለፍ ብኤርትራውያን ጋዜጠኛታት ዝዳሎ ነጻ ሬድዮ እዩ።